ካብ ዓሰብ ንሸነኽ ሰሜናዊ ምዕራብ 230 ኪሎ ሜትር ርሒቓ ኣብ እትርከብ ኣፋምቦ ዝተዋደደ ፕሮጀክት ጽሩይ ዝስተ ማይ ካብቲ ነዊሕ ሰዓታት ተጓዒዞም ዝረኽብዎ ዝነበሩ ጽሬቱ ዘይተሓለወ ማይ ኣገላጊሉ መነባብሮኦም ብዘይ ጸገም ክመርሑ ኣኽኢልዎም ከም ዘሎ ነበርቲ ገሊጾም። ወኪል ኤሪና መሓመድ ዳኒ መሓመድ ጸብጻብ ኣለዎ። መንግስቲ ዘዋደደሎም ፕሮጀክት ጽሩይ ዝስተ ማይ ንዝነበሮም ሃልክን ድኻምን ብምቅላል ሩፍታ ከም ዝፈጠረሎም ነበርቲ ኣፋምቦ ንኡስ ዞባ ማእከል ደንካልያ ገሊጾም። ወይዘሮ ሓንድያ መሓመድ ንኤሪና ኣብ ዝሃበቶ ሓበሬታ፣ ንኣገዳስነት ማይ ኣብ መዓልታዊ ህይወቶምን ንምርካቡ ዝጸንሖም ከቢድ ጸገምን ብምምልካት፣ መንግስትና ብቐዳምነት ተጠቀምቲ ጽሩይ ዝስተ ማይ ክንከውን ምብቅዑ ኣብ ልዕሊ ዜጋታቱ ንዘለዎ ሓልዮት ዘነጽር እዩ ኢላ። ንሳ ብተወሳኺ፣ እቲ ዝተዋደደ ዘመናዊ ፕሮጀክት ማይ ካብቲ ቅድሚ ሕጂ ዝረኽብዎ ዝነበሩ ጽሬቱ ዘይተሓለወ ማይ ከም ዘገላገሎም ብምሕባር፣ ኣብ ቀረባኦም ጽሩይ ዝስተ ማይ ብምርካቦም ስሩዕ ህይወት ክመርሑን ጥዕናኦም ክሕሎን ከም ዘኽኣሎም ሓቢራ። ወይዘሮ ስዒዳ ኢብራሂምን ኣቶ ኢብራሂም መሓመድ ኢጋሕለን ብወገኖም፣ ኣቐዲሞም ማይ ንምርካብ ንኣስታት 2 ሰዓት ይጓዓዙ ከም ዝነበሩ፣ እዚ ድማ ብፍላይ ንደቂ ኣንስትዮ ከቢድ ጾር ምንባሩ ብምጥቃስ፣ ሳላ ዝተዋደደሎም ፕሮጀክት ጽሩይ ዝስተ ማይ ጾሮም ከም እተራገፈ ኣብሪሆም። Dumailey kadhaxalaway ne lugtenehi botti, askar botti bahaktenehi wo bottiki firi. ሳላ እዚ ፕሮጀክት ዝነበረና ጸገም ማይ ተቓሊሉ ኣሎ። ርሑቕ ተጓዒዝና ካብ ዒላታት ንረኽቦ ዝነበርናን ብቦጣት ዝዕደለና ዝነበረን ማይ ግዜኡ ኣብቂዑ እዩ። ርጉእ ህይወት ድማ ነስተማቕር ኣሎና። Baska haysite sugute awka huktai semiki dorralle araxalna cube dolat lenehtoydowe. Kef akintimihi ummatah kaddamtu mictu dhictexehi, duma mango tacbi sugeni. እዚ ዘመናዊ ፕሮጀክት ማይ ድሕሪ ምውዳዱ ዝነበረና ጸገም ጽሩይ ዝስተ ማይ ተፈቲሑ እዩ። በዚ ድማ እቲ ብሰንኪ ሽግር ማይ ዘጓንፍ ዝነበረ ድኻማትን ናይ መነባብሮ ክብደትን ዛንታ ኮይኑ። ዶለታከ ሕልሴሚ ummata leek mice ኣፋፋይ ገይቴ። ነበርቲ ኣፋምቦ መወዳእታ ነቲ ጸገሞም ዘቃለለ ብልዑል ወጻኢታት ዝተዋደደ ፕሮጀክት ማይ ውሕሉል ኣጠቓቕማ ብምዝውታር ንምክንኻኑ ብዕቱብ ከም ዝሰርሑ ኣረጋጊጾም። ምምሕዳር ከባቢ ኣፋምቦ ሓንቲ ካብ ሸውዓተ ምምሕዳራት ከባቢ ንኡስ ዞባ ማእከል ደንካልያ ኮይና፣ ካብ ዓሰብ ንሸነኽ ሰሜናዊ ምዕራብ 280 ኪሎ ሜትር ርሒቓ ትርከብ።